ኣብ ድሕረይ ትርእይዎ ዘለኹም ቦታ ኣበይ እዩ? እስቲ ገምቱ። ከተማ ኣዲስ ኣበባ ጽሪትን ውቅብትን ንኽትከውን፣ ከምዚ ገፊሑ ሰፊሑ እዩ ዘሎ እዚ ኮሪደር ልምዓት። በቃ ስራ ነው የሚለውጠን። ወጥረን ከሰራን የማይለወጥ ነገር የለም። ዓይኒ፣ ኣእምሮ፣ ኢድ፣ እግሪ፣ ኩሎም ዓይነት ሰውነትና ስለ ዝንቀሳቐሱ፣ ንጥዕና እውን ተመካሪ ምስቲ ምዃኑ ምስ ኮሪደር ልምዓት ተተሓሒዙ እውን ሳይክል ዝተዘርግሑ ሓይሊ ኤሌክትሪክ እውን ዓርሶም ዝኸኣለ ጽባቐ እናሃብዋ እዮም ዝርከቡ። የት የት አየህ? የትኛውስ በይበልጥ ወደድክ? እኛ ስራ አጦች ለስራ እድል ፈጠራ ስለተፈጠረልን። መናእሰይ ኣብ ዘይኮነ ስርቆትን ኣብ ዘይኮነ ወልፍን ምሸት ኣዲስ ኣበባ እንታይ ዓይነት ገጽታ ኣለዋ? ሰላም፣ ከመይ ትቕንዩ ዝኸበርኩም ተመልከትና? እንሆ መደብ ኣለሻና ጀሚርና ኣለና። ናይ ሎሚ መደብ ኣለሻና ምሳኹም ጻንሒት ዝገብር ዙፋን ገብረ ማርያም እየ። ኣብ ድሕረይ ትርእይዎ ዘለኹም ቦታ ኣበይ እዩ? እስቲ ገምቱ። ተመልከትና፣ እዚ እትርእይዎ ዘለኹም ቦታ ኣብዚ ኣብ ከተማ ኣዲስ ኣበባ ካብ ዝተሳለጡ ኮሪደር ልምዓት ሓደ እዩ። ከም ትርእይዎ ዘለኹም መንጫሕጫሕታ ቦታ ኢና ተረኺብና ዘለና፣ ኣብ መገናኛ ኣካባቢ ማለት እዩ። እዚ ዝኣመሰለ ቦታ ተሰሪሑ ድማ ንተመልከትቲ ክፍቲ ኮይኑ ኣሎ። ብጣዕሚ ዘደምም ብስሩባ ኮሪደር ልምዓት ከተማታት ሒዝዎ ዝመጸ ትሩፋታት እንታይ እዩ ክንብል ከተማ ኣዲስ ኣበባ ዞር ዞር ክንብል ኢና። ከምቲ ዝፍለጥ ኣብ ክልተ ምዕራፍ ተኸፊሉ ኣብ ሓጺር እዋን ዝተፈላለዩ ልምዓታት እናተሳለጡ እዮም ዝርከቡ ዘለዉ እሞ እስቲ ካብኣቶም ናዞርና ንተመልከትና ከርእዮም ብዝብል እዩ። ከምቲ እትርእይዎ ዘለኹም እዩ፣ ኩሉ ሰብ እዩ ዝዘናጋዕ ዘሎ። ኣብዚ ተመጺኹም መንፈስኩም ኣሓዲስኩም ኢኹም ትምለሱ። ብጣዕሚ እየ ፈትየዮ እዚ ቦታ። ካልኦት ቦታታት ሓቢርና ዙር ዙር እናበልና ክንርኢ ኢና። ትሩፋት ኮሪደር ልምዓት እንታይ እዩ ክንብል ከተማ ኣዲስ ኣበባ ክንዞር ኢና። ሰዓቡኒ። እስቲ ቅድሚያ ስምህን ለተመልካች አስተዋውቅ። ስሜ ባተሌ ባፈና ይባላለሁ። ሽመይ ባተሌ ባፈና ይበሃል። ኣዲስ ኣበባ ብጣዕሚ ደስ በሃሊት እያ። ከምዚ ኮይና ብምርኣየይ ሕጉስ እየ። ከምዚ ዓይነት ርኢና ኣይንፈልጥን። በብቦትኡ ደስ ዝብሉ ልምዓት እናረኣና ኢና። ነዚ ዘርእየና ፈጣሪ ድማ ንቐጻሊ ዝሐሸ ነገር ከርእየና እዩ። በጣም በጣም እግዚአብሔር ተባርኳል። በቃ ከዚህ በፊት እንደዚህ ተደርጎ የማታውቅ ነገር፣ ይሄን የመሰለ ነገር እኛ ማየት የራሱ ትልቅ ነገር ነው። የትኛውስ በይበልጥ ወደድከው? እኔ ያለው ጎሮ ነው። ጎሮ አካባቢ በጣም አይቻለሁ። ጎሮ ኣከባቢ ርእየ እየ። ኣብ ጎሮ ዝተሰርሐ ኮሪደር ልምዓት ብጣዕሚ ደስ በሃላይ እዩ። ቦሌ መስመር እውን ብተመሳሳሊ እዩ። ገና ካብዚ ዝሓሸ ነገር ክንርኢ ኢና፣ ዕድመ እንድሕር ሂብና። ፈጣሪ ጥራሕ ዕድመ ይሃብ። የተሻለ ነገር እናያለን። በጥሩ እያየን ነው። እግዚአብሔር ይመስገን። የተሻለ ነገር ፈጣሪ ያሳይ ብዬ ነው። ተመልከትና፣ ዓንተወይ ኣብ መገናኛ ኔርና፣ ሕዚ ድማ ናብ ሜክሲኮ ኢና መጺና። ከተማ ኣዲስ ኣበባ ጽሪትን ውቅብትን ንኽትከውን ዝተፈላለዩ ኮሪደር ልምዓታት እናተሳለጡ እዮም ጸኒሖም። ኣብ ክልተ ምዕራፍ ተኸፊሎም ማለት እዩ። እዚ ሕዚ ዘለኹሉ ድማ ካብ ሜክሲኮ ናብ ሳር ቤት ዝኸይድ መንገዲ ኮሪደር ልምዓት እዩ። ከምቲ እትርእይዎ ዘለኹም ዝተፈላለዩ መዘናግዒ ቦታ እዩ ዘሎ። እዚ ወሰና ወሰን ድማ ዝዘናግዑ ሰባት ኣለዉ። ከምቲ ዝፍለጥ ኮሪደር ልምዓት ጽሬት ከተማና ዝሓለየልና እዩ። ስራሕ ዕድል ዝፈጠረልና እዩ። 2 ዓመት ኣብ ዘይመልአ ግዜ ዝተፈላለዩ ጸጋታት ሒዝና ስለ ዝመጸ፣ እሱ ንምርኣይ እየ ኣብዚ መፅየ ዘለኹ ተመልከትና። ኣብ ካልኦት ቦታታት እውን ዞር ዞር እናበልኩ ከርእየኩም እየ፣ ተኸተሉኒ። ከምቲ እትርእይዎ ዘለኹም ብእግሪ ዝጓዓዝ ኩሉ ብነፃነት ሜዳ ሙሉእ ሒዙ እዩ ዝጓዓዝ። እዚ ምንታይ፣ እዚ ናይ እግረኛ መንገዲ እውን ብጣዕሚ እዩ ገፊሕ። ኢሉ እውን ኣብ መንጎ መንጎ ወክ ክትገብር እንድሕር ደሊኻ፣ ኣብ መንጎ መንጎ ዝተወሰነ ሜትሪ ርሕቐት መዕረፊ ወንበራት እውን ብከምዚ ዓይነት መልክዑ ተስተኻኺሉ እዩ። ኣብ ዝኸድካዮም ዕረፍቲ እናገበርካ፣ በተለይ ምስ ኣዕርኽትኻ ክኾን ይኽእል፣ ምስ ስድራኻ እናዋጋዕኻ፣ ወክ እናገበርካ እናኸድካ ብዘይ ምንም ስግኣት፣ መኪና ገጫህኒ፣ ሳይክል ገጫህኒ ከይበልካ፣ ዓርሱ ዝኸኣለ እቲ ግፍሓቱ ከምቲ እትርእይዎ ዘለኹም እዩ። ዓርሱ ዝኸኣለ ሰፊሕ ሜዳ፣ ሰጣሕ ዝበለ ሜዳ፣ ብኡ እውን ከም ልብኻ ንኽትጓዓዝ ዘመቻቸየ እዩ እዚ ኮሪደር ልምዓት። እሞ ከመይ ትርእይዎ ኣለኹም? ኣነ ፈትየዮ ኣለኹ። ኮሪደር ልምዓት ናብ ካልኦት ከተማታት እውን እናተጋፍሐ እዩ፣ እናተሳለጠ እዩ። ዕድል ኣይረኸብኩን ክሳዕ ሎሚ ኣብ ካሊእ ከተማ ከይደ ንምርኣይ። ከተማ ኣዲስ ኣበባ ግን ብጣዕሚ ጸቢቓን ወቂባን እያ ዘላ። ብጣዕሚ እዩ ደስ ዝብል። ካልኦት እውን ኣለዉና እዮም። ሓቢርኩምኒ ጽንሑ። ተመልከትና፣ ሕዚ ዘለኽዎ ቦታ ድማ ሲኤምሲ ኣብ ዝበሃል ኣከባቢ እዩ። ፍሉይ ቦትኡ ድማ የተባበሩት እናተባህለ ዝፅዋዕ እዩ። ኣብዚ ኣብ ድሕረይ ትርእይዎ ዘለኹም ድማ ኮንቬንሽን ሰንተር እዩ። ኣብቲ ኣብ ቀረባ እዋን ዝተመረቐ ማለት እዩ። እዚ ድማ ዓለም ለኻዊ ኮንፈረንሳት ዝሳለጠሉ እዩ ማለት እዩ። ከምቲ ዝፍለጥ ኣዲስ ኣበባ ዋና ከተማ ሕብረት ኣፍሪካ ምስቲ ምዃና ከምዚ ጸቢቓን ወቂባን ምርኣይ ከምዚካ ናይ ብሓቂ ዘሐጉስ እዩ እሞ ገና ካልኦት ቦታታት እውን ኣለውና እዮም። ንሳቶም እናርአኹም ሓቢረኩም ዝጸንሕ ዙፋን ገብረ ማርያም። ሰዓቡን ሕዚ እውን። ተመልከትና፣ ሕዚ ድማ ትሩፋት ልምዓት ኮሪደር ካብ ዝኾኑ ስራሕ ፈጠራ ሓደ እዩ እሞ፣ ሓደ መንእሰይ ድማ ኣብዚ ፎቶ እናልዐለ እየ ረኺበዮ ዘለኹ። እስቲ ታይ ታይ ተረባሒ ኮይኑ ካብዚ ኮሪደር ዝብል እውን ክሓቶ እየ ማለት እዩ። እስቲ ስምህን ኣስተዋውቅልኝ መጀመርያ። ሀብታሙ ማሙሻ እባላለሁ። ከዚህ ኮሪደር ምን ተጠቀምክ አንተ? ያው እኛ ስራ አጦች ለስራ እድል ፈጠራ ስለተፈጠረልን ኮሪደር ስራሕ ንዝሰኣኑ መናእሰይ ዕድል ስራሕ ዝፈጠረ እዩ። ፎቶግራፍ እየ ዘልዕል። ቅድሚ ሕዚ ኣብ ካልእ ስራሕ እየ ነይረ። እዚ ኮሪደር ልምዓት ምስ ተሰርሐ ግና ንምዝንጋዕ ንዝመፁ ሰባት ፎቶግራፍ ብምልዓል ዕድል ስራሕ ተመዓራርዩለ እዩ። ተመልከትና፣ ከምቲ እትርእይዎ ዘለኹም እዩ ኣዲስ ኣበባ ማዕሪጋን ጸቢቓን፣ ከም ሽማ ኣበባ እያ ኮይና ትርከብ፣ ዕምበባ መሲላ ማለት እዩ። ኮሪደር ልምዓት ክበሃል ከሎ ኩላህና ናብ ኣእምሮና ዝመጸና መንገድታት ምስራሕ ጥራሕ እዩ ዝመስለና እሞ፣ እሱ ጥራሕ ግን ኣይኮነን። ከምቲ እትርእይዎ ዘለኹም ኣብ ማእኸል ጽርግያ ዝተሰርሐ ወይም ድማ ዝለምዐ ሓምላዋይ ኣትክልትታት እዩ። እዚ ድማ ምስቲ ጽሩይ ኣየር ኣብ ምስሓብ ወይም ድማ ጽሩይ ኦክስጅን ኣብ ምርካብ ዓርሱ ዝኸኣለ ግደ ስለ ዘለዎ፣ ጎና ጎኒ ምስቲ ልምዓት ከምዚ ዝኣመሰሉ ልምዓታት እውን እዩ ዝሳለጥ ንምባል ዝኣክል እዩ። ሓደ ሓዲኡ ሰባት በረኻ ኮይኑ ኣትክልቲ የለውን ዝብሉ ነገራት ስለ ዝሰምዕ፣ ንዓኣቶም ንምርኣይ ዝኣክል እዩ። ብሓምላዋይ ኣትክልትታት እውን ዝወቀበት እያ ኣዲስ ኣበባ ንምባል ዝኣክል እዩ። ተመልከትና ከምቲ ትርእይዎ ዘለኹም እውን ዝተፈላለዩ ዕምበባታት እዮም ዘለዉ። ከምቲ ዝፍለጥ ዕምበባ ድማ ዓርሱ ዝኸኣለ ኤክስፖርት ዝግበረሉ ምህርቲ እዩ እሞ፣ እዚ ዓርሱ ኣብ ከተማ ኣዲስ ኣበባ ኣብቶም ልምዓት ኮሪደራት ተኻቲቱ እዩ ዘሎ ንምባል ዝኣክል እዩ። ተመልከትና፣ ገና ክንዘውር ኢና። ተመልከትና ከምቲ እትርእይዎ ዘለኹም እዚ መንገዲ ድማ ሳይክል ጥራሕ ዝጓዓዘሉ መንገዲ እዩ። እዚ ድማ እንታይ ዘርእየና እዩ? ትኪ ኣልባ ዝኾኑ መጓዓዝያታት እውን ዘበረታትዕ እዩ። ኣብዚ ትርእይዎ ዘለኹም መንገዲ እንድሕር ደኣ ብመንገደኛ እንድሕር ተረጊፆም ዓርሱ ዝኸኣለ ቅፅዓት ኣለዎ እዩ። እና ካብ ከተማ ኣዲስ ኣበባ ውፅእ ኢልኩም ንዝኾነ ጉዳይ ናብ ኣዲስ ኣበባ ክትመፁ ከለኹም ከምዚ ዓይነት ምልክት ክትረኽቡ ከለኹም ዝርገፅ ኣይኮነን፣ ሳይክል ጥራሕ ዝጓዓዛሉ መንገዲ እዩ። እዚ ተረዲእና ኩላህና እቲ ሕገ ደንቢ ኮሪደር ልምዓት እውን ከነተግብር ግድን ይብለና እሞ፣ እዚ ከምቲ ትርእይዎ ዘለኹም ኩሉ ፀጉሪ ሒዙ እዩ ዝጓዓዝ ዘሎ። ከምቲ ዝፍለጥ ሳይክል ኣብ ጥዕና እውን ልዑል ዝበሃል ጥቕሚ ኣለዎ እዩ። እቲ ጥቕምታቱ ክንርኢ ከለና ከዓ ዓይኒ፣ ኣእምሮ፣ ኢድ፣ እግሪ ኩሎም ዓይነት ሰውነትና ስለ ዝንቀሳቐሱ፣ ንጥዕና እውን ተመካሪ ምስቲ ምዃኑ ምስ ኮሪደር ልምዓት ተተሓሒዙ እውን ሳይክል ዝዝወረሉ ቦታ ዓርሱ ዝኸኣለ ተኻቲትሉ እዩ ማለት እዩ ኣብቲ ኮሪደር ልምዓት። ተመልከትና ከምቲ እናረኣኹምዎም ዘለኹም እዮም፣ ኮሪደር ልምዓት ኣዲስ ኣበባ ብጣዕሚ ፀቢቖም ወቂቦም ባህ ኢሎም እዮም ዝረኣዩ ዘለዉ። ከምዚ ገፊሑ ሰፊሑ እዩ ዘሎ እዚ ኮሪደር ልምዓት። በዚ ብኢድ ምዝጋይ መኻይን ይሓልፋ ኣለዋ። ሳይክል ጥራሕ ዝሓልፋሉ መንገዲ እዩ። ቀፂሉ ድማ እግረኛ ዝመሓላለፍሉ ቦታ እዩ እሞ ከምቲ ትርእይዎ ዘለኹም ኩሉ ነፃ ኮይኑ ከይተፀቓቐጠ እዩ ዝጓዓዝ ዘሎ። እዚ ድማ ዓርሱ ዝኸኣለ ካብ ሓደጋ ትራፊክ እውን ክቕንስ ዓርሱ ዝኸኣለ ግደ ኣለዎ እዩ ኮሪደር ልምዓት እሞ ኣብ ድሕሪት ትርእይዎ ዘለኹም ብጫ ከለር እቲ ንውሕ ዝበለ ማለት እዩ፣ ፓሎ ኢልና ብተለምዶ እንፅውዖ ካብኦም ዝተሰርሐ ዘይኮነስ ብዘመናዊ መልክዕ ሓፂን ዝተሰርሐ እዩ። ኣብ ላዕሉ ድማ ክሳብ 8 ወይም 10 ዝኾኑ መብራህቲ ዝህቡ ዝተገጠመሎም እዩ። ዝተዘርግሑ ሓይሊ ኤሌክትሪክ እውን ዓርሶም ዝኸኣለ ፅባቐ እናሃብዋ እዮም ዝርከቡ እሞ፣ ብከምዚ ዓይነት መልክዑ ኢና እናሃወፅናዮ ንርከብ ኮሪደር ልምዓት ኣዲስ ኣበባ። እሺ፣ ስሜ አብርሃም እባላለሁ። አብርሃም ቻላቸው እባላለሁ። ሽመይ ኣብርሃም ቻላቸው ይበሃል። እቲ ልምዓት ብጣዕሚ ደስ በሃሊ እዩ። ዝረኣኽዎ ነገር ሰሓባይ ዝኾነ እዩ። ዝተሰርሑ ስራሕቲ ብጣዕሚ ደስ ዝብሉ እዮም። ከምቲ ትርእይዎ ዘለኹም ብዙሓት ሰባት እዚ ከባቢ እናሃወፅዎ እዮም ዝርከቡ። ካብኣቶም ኣነ ሓደ እየ። ብጣዕሚ ቃሕ በሃሊ እዩ። ብዙሕ ቦታ ርእየ እየ። ኣብ ቀረባ ናብ ደብረ ዘይቲ ከይቀረየ ከይደ ነይረ። እናተሰርሑ ዘለዉ ብምልኦም ደስ በሃልቲ እዮም። ንዓና ንመንእሰይ ድማ ዕድል ስራሕ ዝፈጥሩ እዮም። እዚ ለውጢ መንግስቲ ካብ ዝመፀ ጀሚሩ ከተማ ተቐይሩ እዩ። በዚ ቀፅሉ ክንብል ኢና ንደሊ። በቃ ስራሕ እዩ ዝቕይረና። በርቲዕና እንተሰሪሕና ዘይንቕየረሉ ምኽንያት የለን። በቃ ስራ ነው የሚለውጠን። ወጥረን ከሰራን የማይለወጥ ነገር የለም። ከምቲ እናሰማዕኹምዎ ዝፀናሕኩም እዩ። ብጣዕሚ ለውጥታት ኣሎ ኢልና ኣሎ። ብፍላይ ንዓና ንመናእሰይ ፅቡቕ ስራሕ ዕድል ሒዝልና ዝመፀ እዩ ኢሉ ኣሎ። ብሄር፣ ቋንቋ፣ ባህሊ ከይፈለየ ንኩላህና ዘሳተፈ ስራሕ ዕድል እዩ ተፈጢሩ ኢልና ኣሎ። ወናይ ብሓቂ እዚ ኮሪደር ልምዓት ባህሊ ስራሕና እውን ቀይርዎ እዩ። 24 ሰዓትን 7 መዓልትታትን ኣብ ስራሕ ዘድሀበ ስራሕቲ እዩ ድማ ዘስርሕ ዘሎ እሞ፣ ናይ ብሓቂ ስራሕ ባህሊ ዝቐየረ እዩ፣ ዕድል ስራሕ ዝፈጠረ እዩ ኢሉ ድማ ገጽ እዛ ከተማ ዝቐየረ እዩ እሞ ብጣዕሚ ዝነኣድ ስራሕ እዩ። ካብ ሓደ ሓደ ተመልከትና ወይም ድማ ሓደ ሓደ ተሳተፍቲ እዚ ኮሪደር ካብ ዝተዛረብዎ እዩ ተመልከትና። ሕዚ ድማ ናብ ኣዋሬ ወይ ከዓ ናብ ካሳንቺስ ኣከባቢ ኢና ክንከይድ። ካሳንቺስ ኢና ዘለና ተመልከትና። ደርቤዮ ኣብ ኮሪደር ልምዓት እዚ ፈጺሙ ዝተኸልከለ እዩ ተመልከትና። ቅፅዓት እውን ኣለዎ እዩ ሰሚዐ ኣለኹ። ዓርሱ ዝኸኣለ ዝተዳለየ ቦታ ኣሎ እዩ፣ ፅሬት ከተማና ንምሕላው ማለት እዩ። ተመልከትና፣ ከምቲ ዝበልክኹም ኣብ ካሳንቺስ እየ ዘለኹ። ኮሪደር ልምዓት ከምቲ ዝፍለጥ ዝተፈላለየ ትሩፋት እዩ ሂብና እሞ መናእሰይ ኣብ ዘይኮነ ስርቆትን ኣብ ዘይኮነ ወልፍን ከይፅመዱ ተባሂሎም ዝተፈላለዩ መውዓሊ ስፖርት እውን ተሃኒፆም ተዳልዮም ኣለዉ ማለት እዩ። እሱ ንምርኣይ እዩ። ኮሪደር ልምዓት ከተማ ኣዲስ ኣበባ ብዝተወሰነ መልክዑ ኣርእየኩም ኣለኹ። እዚ ክሳብ ሕዚ ዘርአኹም ቀትሪ እንታይ ትመስል እዩ። ምሸት ድማ ተመልከትና ብጣዕሚ ካብ ቀትሪ ንላዕሊ ውቅብቲ እያ ኣዲስ ኣበባ። ምሸት ብፍላይ ድማ ኣብቲ ጎደናታት ወክ ክትገብሩ ከለኹም ዝህቦ ፅባቐ፣ እቲ መብራህቲ በሪሁ፣ እቲ ሰብ ናብዝን ናብዝን ክብል ዘሎ መልክዕ ድማ ዝተፈለየ እዩ እሞ እሱ ናባኹም ብምባል እየ ናይ ሎሚ ኣለሻና ክዛዝሞ። ዙፋን ገብረ ማርያም ምሳኹም ጸኒሐ። ምሸት ኣዲስ ኣበባ እንታይ ዓይነት ገጽታ ኣለዋ? ሓቢርና ንከታተል።